ኣብ ዝካየድ ዘሎ ሻምፒዮን ቅድድም ብሽክለታ ኣፍሪቃ እትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ደቂ ተባዕትዮ ናይ ጋንታ ናይ ግዜ ውድድር ቀዳመይቲ ብምዃን ተዓዊታ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ታሪኽ ሻምፒዮን ቅድድም ብሽክለታ ኣፍሪቃ ሻብዓይ ተኸታታሊ ናይ ጋንታ ናይ ግዜ ውድድር ተዓዋቲት እትኸውን ዘላ ጋንታ ክትከውን እንከላ፣ ኣብዚ ናይ ትማሊ ቅድድም ብተቐዳደምቲ መኽሰብ ደበሳይ፣ ተስፎም ዑቕባማርያም፣ ኤልያስ ኣፈወርቅን ኣማኑኤል ገብረእግዚኣብሄርን ተወኪላ እያ ውድድር ኣካይዳ። ነቲ 59 ኪሎ ሜትር ዝሽፍን ዝነበረ ውድድር ድማ ብ1 ሰዓት 15 ደቂቕን 07 ካልኢትን ብምዝዛም፣ ማለት ኣብ ሰዓት 47.127 ኪሎ ሜትር እናተጓዕዘት ተዓዊታትሉ። ንኤርትራ ስዒበን ሃገራውያን ጋንታት ኣልጀርያ 58 ካልኢት ድሒራ ካልኣይቲ፣ ሃገራዊት ጋንታ ሞሮኮ ድማ 1 ደቂቕን 02 ካልኢትን ድሒራ ሳልሰይቲ ኮይነን ኣለዋ። ሃገራዊት ጋንታ ሞሮኮ ድማ 1 ደቂቕን 02 ካልኢትን ድሒራ ሳልሰይቲ ኮይነን ኣለዋ። ኣብ ሞሮኮ ዝካየድ ዘሎ መበል 12 ሻምፒዮን ቅድድም ብሽክለታ ኣፍሪቃ ሎሚ ብኣዝዩ ወሳኒ ዝኾነ ናይ ውልቂ ናይ ግዜ ናይ ክሮኖሜተር ውድድር ክቕጽል እዩ። ኣብዚ ውድድር እዚ ኤርትራ ንዳንኤል ተኽለሃይማኖት ከተሰልፎ ምዃና ዝተፈልጠ ኮይኑ፣ ዳንኤል ትማሊ ሰንበት ድሕሪ ዝተዛዘመ ዙር ዖማን ብቐጥታ ናብ ሞሮኮ ኣምሪሑ ከም ዘሎ ተፈሊጡ። ብቕድሚ ትማሊ ሃገራዊት ጋንታ ቅድድም ብሽክለታ ደቂ ኣንስትዮ ኤርትራ ኣብ ዘካየደቶ ናይ ጋንታ ናይ ግዜ ውድድር ብደቡብ ኣፍሪቃን ኢትዮጵያን ተበሊጻ ሳልሳይ ደረጃ ከም ዝሓዘት ዝዝከር ኮይኑ፣ ኣብቲ መዓልቲ ኣብ ዝተኻየደ ናይ ትሕቲ ዕድመ ናይ ጋንታ ናይ ግዜ ውድድር ድማ ሃገራዊት ጋንታ ቅድድም ብሽክለታ ኤርትራ ዋላ እኳ እንተዘይተሳተፈት፣ ነቲ ውድድር ግን ሃገራዊት ጋንታ ሞሮኮ ተዓዊታትሉ። ንሞሮኮ ተኸቲለን ድማ ሃገራውያን ጋንታታት ኣልጀርያን ኣንጎላን ካልኣይን ሳልሳይን ደረጃ ሒዘን። እዚ ከምዚ ኢሉ እንከሎ፣ ኣብ ዖማን ክካየድ ዝቐነየ ዙር ትማሊ ሰንበት ብዝተኻየደ ውድድር ተዛዚሙ። ኣብቲ ናይ ፍጻመ ውድድር ኣሌክሳንደር ክሪስቶፍ ካብ ክለብ ካቱሻ ቀዳማይ ተዓዋቲ ክኸውን እንከሎ፣ ካብ ክለብ ዳይሜንሽን ዳታ ቦሰን ሃገን ታሽዓይ ደረጃ ሒዙ። ኣብዛ ናይ ፍጻመ መድረኽ መርሃዊ ቅዱስን ዳንኤል ተኽለሃይማኖትን ካብ ዕዉት ብግዜ ከይደሓሩ መበል 45 ከምኡውን 77 ደረጃ ሒዞም። ኣብዚ ናይ ዖማን ውድድር ከም ዝበለጸ ውጽኢት ዝተራእየ መርሃዊ ቅዱስ ካብ መንእሰያት ተቐዳደምቲ ዝሓዞ ካልኣይ ደረጃ ኮይኑ። ኣብዚ ውድድር እዚ መርሃዊ ብካንቲ ብረንዳን ናይ ድራፓክ ፕሮፌሽናል ሳይክሊን ብ25 ካልኢት ጥራይ እዩ ተበሊጹ። ሎሚ ዓመት ናብ ደረጃ ፕሮ ቲም ዝተሰጋገረት ዳይሜንሽን ዳታ ፎር ኪቤካ ንክለብ ኣስታና ናይ ካዛኪስታን ብ47 ካልኢት ቀዲማ ዕውትቲ ዙር ዖማን 2016 ኮይና ኣላ። ኣብ ሓፈሻዊ ናይ ውልቂ ናይ ግዜ ውድድራት ድማ ተቐዳዳማይ ክለብ ኣስታና ቪንቼንዞ ኒባሊ ዕዉት ክኸውን እንከሎ፣ ካብ ዳይሜንሽን ዳታ ቦሰን ሃገን ሻድሻይ፣ መርሃዊ ቅዱስ ብ1 ደቂቕን 56 ካልኢትን ድሒሩ 10ይ፣ ዳንኤል ተኽለሃይማኖት ድማ 15 ደቂቕን 31 ካልኢትን ድሒሩ መበል 48 ኮይኖም ውድድሮም ዛዚሞም። ኮሚሽን ባህልን ስፖርትን ኤርትራ ንሓለፍቲ ሃገራውያን ፌደሬሽናትን ኦሎምፒክ ኮሚተን ብምዕዳም ኣብ መምርሒ ምስግጋር ኣትለታት ኤርትራ መብርሂ ሂቦም። ኣብቲ ኣጋጣሚ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንኣኼበኛታት ኣብ ዘስምዖ ሓጺር ቃል፣ ምውጻእ እቲ መምርሒ ንሓፈሻዊ ንጥፈታት ስፖርት ሃገርና ሓደ ደረጃ ምድያብ ምዃኑ ድሕሪ ምሕባር፣ ነቲ መምርሒ ኣብ ምውጻእ ንዝሰርሑ ኮሚቴ ኣመስጊኑ። ንጥፈታት ስፖርት ሃገርና ንዓቕምን ክእለትን ፌደሬሽናትና እናዓበየን ይመጽእ ስለ ዘሎ፣ ከምዚ ዓይነት መምርሒ ምውጽኡ ኣገዳስነቱ ዓቢ እዩ ድሕሪ ምባል፣ እቲ መምርሒ ኣብ ፌደሬሽናት ዓይነታዊ ለውጢ ንምምጻእ ሓጋዚ ክኸውን ምዃኑ ሓቢሩ። ነቲ መምርሒ ካብ ዘውጽአት ኮሚቴ መምህር የማነ ገብረማርያምን ናይ ሕጊ ክኢላ ኣቶ ሳህለማርያም ተኽለን ኣብቲ መምርሒ ሓፈሻዊ መብርሂ ድሕሪ ምሃቦም፣ ካብ ተሳተፍቲ ናይቲ ኣኼባ ንዝቐረበሎም ሕቶታትን መሊሶምን መብርሂ ሂቦምን። ኣብ መወዳእታ ኣብ ኮሚሽን ባህልን ስፖርት ኤርትራ ሓላፊ ምክትታል ሃገራውያን ፌደሬሽናትን ሃገራዊ ኦሎምፒክ ኮሚቴን ኮሎኔል ሰሎሞን ስዩም ብወገኑ፣ ሃገራውያን ፌደሬሽናት ነቲ ዝተዋህበን መምርሒ ኣብ ግምት ብምእታው፣ መሰረት ሕግታት ኣህጉራውያን ፌደሬሽናት ናተን መምርሒ ከውጽኣ ግዜኡ ከም ዝኣኸለ ሓቢሩ። መምርሒ ምስግጋር ኣትሌታት ኤርትራ ኣብ ጉዳይ ምስግጋር ስፖርታውያን ካብ ውሽጢ ሃገር ናብ ወጻእን ኣብ ውሽጢ ሃገርን ዘተኮረ ኮይኑ፣ ኣርባዕተ ምዕራፋትን 20 ዓንቀጻትን ዝሓዘለ እዩ። ሻምፒዮና ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማል ሰንበት እውን ብዝተፈላለየ ጸወታታት ቀጺሉ ነይሩ። ኣብ ናይ ትማል ሰንበት ጸወታታት ፈለማ ዝተረኸባ ዝሓለፈ ሰሙን ኣብ ልዕሊ ቀይሕ ባሕሪ ናይ 1-0 ዓወት ዝዓተረት ሲቲ ሰንተር ኣንጻር ሰምበል ኣብ ዝገበረቶ ግጥም 1-0 ተሳዒራ። ኣብ ካልኣይ ግጥም ድማ ዝሓለፈ ሰሙን ብዓባይ ክለብ ደንደን ተሳዒራ ዝነበረት ገዛ ባንዳ ኣንጻርታ ብመንእሰያት ዝቖመት ፓራዲዞ እያ ገጢማ። ናይ ቀዳማይ እብረ ግጥም ናይዘን ክልተ ጋንታታት ዝኾነ ሸቶ ዝተመዝገቦ ኣይነበረን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ገዛ ባንዳ ብመንገዲ ገዲም ኣከፋፋሊኣ ሰሚር ሳንታዮ ብዝረኸበታ ሸቶ ተሓጊዛ 1-0 ብምዕዋት ሰለስተ ነጥቢ ሓፊሳ። ኣብ ሳልሳይን ናይ መወዳእታን ግጥም ዝተራኸባ ቀይሕ ባሕርን ማይ ተመናይን እየን። እዘን ክልተ ጋንታታት ናይ ቀረባ እዋን ምትህልላኽ ዘለወን ጋንታታት እየን። ንዋንጫ ናጽነት ንምሕላፍ ኣብ ዝተራኸባሉ እዋን ማይ ተመናይ ንቀይሕ ባሕሪ ብምስዓር ካብቲ ጸወታ ከም ዝገለፈታ ዝዝከር ኮይኑ፣ እዝን እቲ ዝሓለፈ ሰሙን ብሲቲ ሰንተር ዝወረዶም ስዕረትን ንተጻወትቲ ቀይሕ ባሕሪ ካብ ፈለማ ብምሉእ ሓይሊ ከም ዝጻወቱ እዩ ገይርዎም። ዳርጋ ኣብ ቀዳማይ ደቂቕ ብመንገዲ እቲ ካብ ኣልታሕሪር ናብታ ጋንታ ዝተሰጋገረ ሙሴ ርእሶም ኣቢሎም መሪሕነት ተትሕዝ ሸቶ ድማ ኣመዝጊቦም። በዚ ዓገበት ቀይሕ ባሕሪ ንልዳት ማይ ተመናይ ብቐጻሊ ኣብ ትወረሉ ዝነበረት ህሞት ቅድሚ ዕረፍቲ ካብ ፍጹም ሃይለሚካኤልን ናትናኤል ሰመረን ድሕሪ ዕረፍቲ ድማ እንደገና ካብ ሙሴ ርእሶም ብዝረኸበተን ሰለስተ ተወሰኽቲ ሸቶታት ተሓጊዛ ብሓፈሻዊ ውጽኢት 4-0 ተዓዊታ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ሎሚ እውን ቀጺሉ ውዒሉ ኣሎ። ፈደሬሽን ምሕንባስ ውድድርን ጀላቡን ኤርትራ ን4 ወርሒ መባእታዊ ስልጠና ምሕንባስ ክህቦም ንዝጸንሐ 40 ህጻናትን መንእሰያትን ኣመሪቑ። እቲ ስልጠና ካብ 15 ጥቅምቲ ዝጀመረ ኮይኑ፣ ኣብቲ ናይ ምራቕ ስነ ስርዓት ፕረዚደንት ፈደሬሽን ምሕንባስን ውድድር ጀላቡን ኤርትራ መንእሰይ ምናስያ ይሙት ኣብ ዝሃቦ ቃል፣ እቲ ስልጠና ንኣስታት 4 ወርሒ ብኢጣልያውያን ክኢላታት ካብ 8 ክሳብ 17 ዓመት ንዝዕድሚኦም ሓንበስቲ ዝተዋህበ ምዃኑ ድሕሪ ምግላጽ፣ ሰልጠንቲ ነቲ ረኺቦሞ ዘለዉ ስልጠና ተጠቒሞም ኣብ ቀጻሊ ውድድር ምሕንባስ ኣብነታውያን ኮይኖም ውድድሮም ከሰላስሉ ከም ዘለዎም ተላብዩ። ነቲ ስልጠና ንዝሃቡ ክኢላታት ድማ ኣመስጊኑ። ኣብ መወዳእታ ሰልጠንቲ ዝተዳለወሎም ወረቐት ምስክር ካብ ሓላፊ ጨንፈር ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮምን ማናጀር ሆቴል ኣስመራ ፓላስ ኣቶ በርሀ ዓንደማርያምን ተቐቢሎም። ስፖርታዊ ውድድር እዚ ምብራቕ ብውዕውዕ መንፈስ ይቕጽል ኣሎ። ዝሓለፈ 10 ለካቲት ኣብ ሰዓታት ናይ ቅድሚ ቀትሪ ኣብ ዝተኻየደ ግጥማት ኩዕሶ እግሪ ኣብ መንጎ 7 ነጥቢ ዝነበራ ድራጎን ምስ 6 ነጥቢ ዘዋህለለት ሰላም እውን ነይሩ። ኣብዚ ናይዘን ክልተ ጋንታት ግጥም ድማ እቲ ጸወታ 2 ብ2 ተዛዚሙ። ድራጎን ነተን ክልተ ካብ ስዕረት ዘናግፋ ሸቶታት ሳምሶም ሓይለኣብን መድሃኔ ገብረ መስቀልን ከመዝግበላ እንከለዉ፣ ሰላሙ ድማ ንሸቶታታ ካብ ሰንታዮ ተፈርን ዓብደላ ማሕሙድን እያ ረኺባተን። ኣብቲ መዓልቲ ስዒበን ጸወተን ዘካየዳ ፍልፍልን ሚራስን ኣብ ዝገበሮ ጸወታ ድማ ፍልፍል ብእንኮ ተጻዋትያ ፍጹም ገብረጽዮን ብዘመዝግበላ ኣቢላ ተዓዊታ ወጺኣ። ብሓሙስ 11 ለካቲት ካልእ ግጥማት ናይ ደቂ ኣንስትዮ ነይሩ። ኣብቲ ዝተኻየደ ግጥማት ድማ መረብ ንድራጎን 1-0 ከተሰንፋ እንከላ፣ ራስ ዱሜራ ድማ ምስ ሰላሞ ብዘይ ሸቶ ተፈላልያ። ብዓርቢ 12 ለካቲት ኣብ ሰዓታት ናይ ቅድሚ ቀትሪ ኣብ ዝተኻየደ ጸወታት ድማ ራስ ዱሜራን ስዱሕ ዒላን ማዕረ 1 ብ1 ተፈላለየን። ስዒበን ኣብ ናይ ድሕሪ ቀትሪ ዝተጻወታ ድማ ዋልታን ቢሻን ኮይነን፣ ኣብዚ ናይዘን ክልተ ጋንታት ግጥም ድማ ብናይ ሓባር ዓወት 1 ብ1 እቲ ጸወታ ተዛዚሙ። ብቐዳም 13 ለካቲት ኣብ ዝተኻየደ ካልእ ግጥማት ኩዕሶ እግሪ ደቂ ኣንስትዮ፣ ቢሻ ንሚራስ ብገፊሕ 2-0 ክትስዕራ እንከላ፣ መረብ ድማ ምስ ፍልፍል ብዘይ ሸቶ ንጸወተን ዛዚመንኦ። ኣብ ካልእ ስፖርታዊ ውድድራት እዚ ምብራቕ ኣብ ኩዕሶ መርበብ ደቂ ተባዕትዮ፣ ሚራስ ንስዱሕ ዒላ 3 ብ1፣ ፍልፍል ንዋልታ 3 ብ1፣ ቢሻ ንድራጎን 3 ብ1፣ መረብ ንሚራስ 3-0፣ ፍልፍል ንሰላሞ 3 ብ1፣ ሚራስ ንዋልታ 3 ብ1 ስዒረነን። ኣብ ተመሳሳሊ ጸወታት ደቂ ኣንስትዮ ቢሻ ንሚራስ 3 ብ1፣ ፍልፍል ንመረብ 3 ብ1 ኣሰኒፈነን ክብል ህዝባዊ ርክባት ቅዱስ ገብረ መስቀል ካብ ጎስጓስን ሓበሬታን እዚ ምብራቕ ኣረዲኡ። ኮሚሽን ስፖርት ዞባ ደቡብ ቀይሕ ባሕሪ ብውሽጣዊ ዓቕሙ ብዳንነትን ናይ ኣሰልጣንነትን ኩዕሶ እግሪ ከምህሮም ዝጸንሐ ሞያውያን ኣመሪቑ። ኮሚሽነር ስፖርት ዞባ ደቡብ ቀይሕ ባሕሪ ኣቶ ኢብራሂም ሳልሕ ነቲ ዝተዋህበ ስልጠና ኣመልኪቱ ኣብ ዝሃቦ መብርሂ፣ ዓቕሚ ሰብና ንምድልዳልን ንምሕያልን ብውሽጣዊ ዓቕምና ተካእቲ ስፖርተኛታት ንምፍራይ ብርክት ዝበለ ስልጠናታት ክንህብ ምጽናሕና ዝዝከር ኮይኑ፣ መቐጸልታ ናይዚ መደብ ካብ 5 ክሳብ 12 ለካቲት ን6 መዓልታት ካብ ክልቲኡ ጾታታት ዝተዋጽኡ 39 ብዳንነት፣ 46 ብኣሰልጣንነት ኩዕሶ እግሪ ይምረቑ ምህላዎም ሓቢሩ። ንሱ ብምቕጻል፣ ሰልጠንቲ በዚ ተዋሂቦም ዘሎ ስልጠና ከይተሓጽሩ ዓቕሞምን ክእለቶምን ከበርኹን ብምምራሕ ወይ ምስልጣን ስሞምን ስም ሃገሮም ከጸውዑ ዝኽእሉ ተካእቲ ስፖርተኛታት፣ ህጻናት፣ ግራስሩት፣ ተምሃሮ፣ መንእሰያትን ደቂ ኣንስትዮን ኣብ ምፍራይ ብግብሪ ክሰርሕሉ እምንትኡ ምዃኑ ገሊጹ። ወኪል ተመረቕቲ መንእሰይ ቃልኣብ ኣባዲ ነቲ ዝነበሮም ድሩት ኣፍልጦ ክብ ኣብ ምባልን ዓቕሞም ኣብ ምብራኽን ኣዝዩ ሓጋዚ ስልጠና ከም ዝተዋህቦም ብምግላጽ፣ ብምሉእ ርእሰ ተኣማንነት ብግብሪ ክሰርሕሉ ምዃኖም ድሕሪ ምብራህ፣ ንኣወሃሃድትን ኣሰልጠንትን እቲ መደብ ብልቢ ኣመስጊኑ። ኣብቲ ኣጋጣሚ ሰልጠንቲ ስፖርተኛታት ኣብ ዞባና ናይ ደም ባንክ ብዘይምህላዉ፣ ኣብ እዋን ሓደጋን መጥባሕትን ብፍላይ ከኣ ሕርሲ ኣዴታት ንምውሓስን ህይወት ንምድሓንን ደም ንምልጋስ ክሰማምዑ ከለዉ፣ ብመሰረት ውሳኔኦም ዝርዝር ኣስማት ለገስቲ ደምን ኣድራሻኦምን ብመንገዲ ኣማኻሪ ስፖርት ኮሚሽን ዞባ ኣቶ ዒስ ኣሕመድ ንወኪል ጨንፈር ሚኒስትሪ ጥዕና ዞባ ደቡብ ቀይሕ ባሕሪ ተረኪቡ። ኣብቲ ዝተዋህበ ስልጠና ንብሉጻት ኣብነት ዝኾኑ ኢንስትራክተራት፣ ማለት ንኣሰልጠንቲ ዝመሃሩን ኣበርክቶ ዝገበሩን ናይ ምስክርነት ብልጫታት ክወሃቡ እንከለዉ፣ ኩሎም ሰልጠንቲ ካብ ኢድ ዝተፈላለዩ ሓለፍቲ ዝተዳለወሎም ሰርቲፊኬት ድማ ተዓዲሎም። ኣብ መዛዘሚ ዋና ኣካያዲ ስራሕ ዞባ ደቡብ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ ቃል፣ ኮሚሽን ስፖርት ዞባ ብውሽጣዊ ዓቕሙ ዘለዎ ሃጓፋትን ሕጽረታትን ኣብ ምምላእን ዓቕሚ ሰቡ ኣብ ምምዕባልን ንዘርእዮ ተበግሶ ብምንኣድ፣ ኩለን ትካላት ነዚ ሰናይ ተበግሶ ክስዕብኦ ተላብዩ። ኮሚሽን ስፖርት ዞባ ደቡብ ቀይሕ ባሕሪ ኣብ ዝሓለፈ ወርሒ 85 ብምሕደራ ስፖርት፣ 22 ብቼዝ፣ 20 ብኩዕሶ ሰኪዔት ከም ዘሰልጠነን፣ ሕጂ እውን ኣብተን ተሪፈን ዘለዋ ማለት ኣብ ምሕንባስ፣ ኩዕሶ መርበብ፣ ባድሚንተን፣ ባይተ ቴኒስ ንምስልጣን ምድላዋቱ የጻፍፍ ከም ዘሎ ካብ ህዝባዊ ርክባት ዞባ ደቡብ ቀይሕ ባሕሪ ሙሴ ኣርኣያ ካብ ዝረኸብናዮ ሓበሬትኡ ኣረ።